ብ6 ታሕሳስ ኣብ ንኡስ ዞባ ፎሮ ብሓፈሻ፣ ኣብ ሓውሲ ከተማ ፎሮ ድማ ብፍላይ ብዝሃረመ ብርቱዕ ዝናብን ካብ ምብራቓዊ ኣጻድፍ ብዝወረደ ሓያል ውሕጅን ሽዱሽተ ሰባት ከም ዝሞቱ ወኪል ኤሪና ንዝምልከቶም ኣካላት ምምሕዳር ብምጥቃስ ሓቢሩ። ግዳያት ናይቲ ንልዕሊ 4 ሰዓታት ዝቐጸለ ብርቱዕ ዝናብ ጓል 25 ዓመት ኣደ ምስ ወዲ 6 ወርሒ ውላዳ፣ ወዲ 7 ዓመት ቆልዓ፣ ክልተ ልዕሊ 70 ዓመት ዝዕድመኦም ሽማግለታት ሰብኡትን ካልእ ዛጊት መንነቱ ዘይተረጋገጸን ኮይኖም፣ ናይቶም ሓሙሽተ ሬሳታት ክርከብ እንከሎ፣ ናይቲ ሻድሻይ ግን ዛጊት ከም ዘይተረኽበ እቲ ሓበሬታ የመልክት። ብዘይካዚ ብርክት ዝበላ ጥሪት፣ ልዕሊ 100 መንበሪ ኣባይትን ትካላትን ምስ ሙሉእ ንብረቱ ከም እተወስደ፣ ከምኡውን መስመራት ማይ ሓውሲ ከተማ ፎሮ ከም እተበላሸወን ኣስታት 3000 ሄክታር ኣዝርእቲ ከም እተደምሰሰን ተፈሊጡ ኣሎ። ብተወሳኺ ንሓውሲ ከተማ ፎሮ ሰንጢቑ ዝሓልፍ ጸሊም ጽርግያ ባጽዕ ዓሰብን ካልእ ናይ ሓመድ ጽርግያታትን ብውሕጅ ተባሕጒጎም ካብ ስራሕ ወጻኢ ክኾኑ እንከለዉ፣ ኣብያተ ጽሕፈት ሕርሻን ፖሊስን ድማ ከቢድ ጉድኣት ወሪድዎም ኣሎ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊስ ናብቲ ጉድኣት ዝወረዶ ከባቢታት ብምብጻሕ፣ ተወሳኺ ሳዕቤናት ንምውጋድ ዜጋታት ጥንቃቐ ከዘውትሩን ካብ ሩባታትን ስንጭሮታትን ክርሕቁን ጸዊዓ።